ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ታሪኽን ታሪኻዊ ትንታነን ዘተኮረ ክኸውን እዩ። ኣብዚ ድማ ኣብ ስቱድዮና ኣብ ታሪኽን ስነ ቅርስን ኣብ ስነ ምድርን ኣተኪሩ ዝተፈላለየ መጽናዕትን ምርምራትን ዘካይድ ጋሻ ዓዲምና ኣለና። ክኢላ ስነ ምድሪ ሃብተኣብ ጽገ እዩ ዝበሃል። ኣቶ ሃብተኣብ ጽገ ከም ዝፍለጥ ኣብ ዝተፈላለየ ዓውድታት፣ ብፍላይ ከኣ ምስ ታሪኽን ቅርስን ምስ ስነ ምድርን ኣተኪሩ ሓያሎ ጽሑፋትን ምርምራትን ዘካየደን ዘካይድን ዘሎ እዩ። ናይ ሎሚ ቀንዲ ትኹረትና ኣብ ታሪኻዊ ኣናብባን ታሪኻዊ ሓበሬታን፣ ብዓቢኡ ድማ ዘለና ጸጋታት ታሪኽን ኣብ ምምርማሩ ከነካይዶ ዝግብኣና መጽናዕትን ስራሕን ድማ ከተኩር እዩ። ምክትታልኩም ብምዕዳም ብቐጥታ ናብ መደብና ክንሰግር እየ። ፈለማ ኣቶ ሃብተኣብ ኣዝየ የመስግነካ። ብምቕጻል፣ ከምዚ ክጠቕሶ ዝጸናሕኩ፣ ኣገዳስነት ስነ ምድሪ ከም መእተዊ ክንጥቀመሉ፣ ኣብ ታሪኽን ሕብረተሰብን እንታይ እዩ፣ ሓደ ሕብረተሰብ ወይ ድማ ሓንቲ ሃገር ኣብ ስነ ምድሪ ኣተኪራ ንታሪኻን ሕብረተሰባን ንኸተጽንዕ፣ ኣጽኒዓ ድማ ብእሙ ክትምራሕ ዘገድሳ እንታይ እዩ ንብል፣ በዚ ክንጅምር። ጽቡቕ፣ ተስፋኣለም፣ የቐንየለይ ነዚ ዕድል እዚ ምሃብካ፣ ብፍላይ ከኣ ነዚ ኣርእስቲ፣ ኣገዳሲ ርእሲ እዚ ኣልዒልካ ከምዚ ንቃለ መጠይቕ ምውሳንካ ደስ ይብለኒ። እቲ ዝበልካዮ ኣገዳሲ ኣርእስቲ እዩ። ብሕልፊ ንዓና ከም ኤርትራውያን፣ ከም ሃገር ከኣ ኤርትራ፣ እዚ ነገራት እዚ ክትፈልጦ፣ ናህና ሕሉፍ ታሪኽ ንክትፈልጦ ኣዝዩ ኣገዳሲ እዩ። ስለምንታይ? ናህና ሕብረተሰብ ካብቶም ጥንታውያን ስልጣነታት እዩ። ሕሉፍ ተመክሮታ፣ ሕሉፍ ኣገባብ መናብሮና ይገልጾ ነዚ። ንኣብነት፣ ኣብ በዓል ኣውሊዕ ጾሩ፣ ኩርባርያ፣ ገለ እንድሕር ኬድካሲ፣ ብዕኑድ ገይሩ እዩ እቲ ገዛውቲ ህድሞታት ተሰሪሑ። ክሳብ 4 5 ሜትሮ የዕኑድ ካብ ዓበይቲ እላባታት ናይ ዓረ ጸሪቦም የዕኑድ ዝሰርሑ ነይሮም ኣቦታት። ካብኡ ቅድሚኡ እንድሕር ርኢኻ ናይ ቆሓይቶ እንድሕር ርኢኻ ብዕኑድ ገይሮም ገዛውቶም እንድሕር ሰሪሖምሲ ከመይ ዕቑር ሃብቲ ከም ዝነበረ ናይ ምምስራሕ እምኒ ኣእማን ተጠቒምካ ከመይ ጌርካ ገዛውትኻ ትሰርሕ፣ እዚ ታሪኽና እዩ። ንሕና ተዘይመርሚርናዮ፣ ንሕና ተዘይተዛሪብናሉ ደኣ መን ዝዛረበሉ እሞኒ። ስለዚ ኣዝዩ ኣገዳሲ ስለ ዝኾነ ብዚ መልክዕ እዚ ጥራይ እንድሕር ርኢናዮ ከማን ኣገዳስነቱ ብሩህ እዩ። ብተወሳኺ ከኣኒ እቲ ምስዚ ሰንሰለታዊ ዝኾነ መግዛእታዊ ታሪኽ ኣብ ኤርትራ ዝነበረ ብዙሕ ግዜ ክመናጠል፣ ክምንጨት፣ ክጥምዘዝ ጸኒሑ እዩ እቲ ታሪኽና። ሕጂ ዋ፣ ባዕልና ክንዛረበሉ ክንክእል ኣለና። ኣብ ካልኦት ድመዝመዝዎን ድጠወይዎን ብኸምኡ ክንከይድ ኣይንኽእልን። እንታይ ደኣ ንሕና ክንመራመሮ ኣለና። ሕሉፍ ታሪኽና ምስቲ ኩሉ ጸጋታት፣ ምስቲ ኩሉ ዝነበረ ብኩሉ መልክዓቱ፣ ኣብ ስነ ጥንቲ ክትከይድ ትኽእል፣ ኣብ ስነ ምድሪ ክትከይድ ትኽእል፣ ኣብ ካልእ ዓውድታት ፍልጠት እውን ብዙሕ ክንዛረበሉን ክንመራመረሉን ዘለና ጉዳይ ስለ ዝኾነ፣ ካብዚ ተላዒለ ኣነ ሕጂ ዋላ ናይ ስነ ምድሪ ተኾንኩ ምስ ናይ ስነ ኩዕታ፣ ምስኡ ተተሓሓዘ ምዕባለታት ናይ ከባቢና ገማግምና ክመራመርን ብዛዕባኡ ብዙሕ ክግለጽ ዝኽእል ከም ዘሎ ክሕብርን ወሲነ ማለት እዩ። ጽቡቕ። ከም ዝፍለጥ፣ ኤርትራ ሃብታም ታሪኽ ከም ዘለዋ ይንገር እዩ። ይንገር ጥራሕ ዘይኮነ ብጭቡጥ መርትዖታት ዘለዋ ሃገር እያ። ብዙሕ እውን ካብቲ ባሕሪ ብጭልፋ እስከ ትንክፍ ከነብሎ፣ እንታይ እዩ ድሕረ ባይታ ክንብል ንኽእል? ሕጂ ብዛዕባ ኤርትራ ክትሰምዕ፣ ከተንብብ ከለኻ ኣብ ደገ ብዙሕ ግዜ ንኤርትራ ሓንቲ ንእሽተይ ሃገር እያ፣ ኣብ ቀርኒ ኣፍሪቃ ትርከብ፣ ኣብ ጥቓ ቀይሕ ባሕሪ ይብሉኻ፣ ሓንሳብ ሓንሳብ ምስ ኢትዮጵያ፣ ሓንሳብ ምስ ገለ ጸጊዖም ዛረብሉ። ስለምንታይ? እንታይ ማለት እዩ ንእሽተይ ሃገር? ኦኬ፣ ንእሽተይ ሃገር እቲ ስፍሓት መበገሲ ጌርካ ሕጂ ገዚፍ ሃገር ገለ ኣይንብልና፣ ግን እታ ዘላታ ስፍሓት መሬት ኤርትራ 125,000፣ ኣስታት 125,000 ትርብዒት ኪሎ ሜተር እዩ። ስለዚ እዚ ብመንጽር ውድድር ምስ ካልኦት ሃገራት ስፍሓት እንድሕር ርኢናዮ ስኒ፣ ኣብ ዓለም ሕጂ ከባቢ 190 ሃገራት ኣለዋ፣ ከም ሃገራት ዝፍለጣ። ምስዚአን ዘለወን ስፍሓት እንድሕር ኣረኣኢኻሲ፣ 98 ሃገራት ካብ ኤርትራ ይንእሳ። ይንእሳ። ብገለገለ ንምጥቃስ ኣብነታት ከዓ ከም ሃገራት ንኣብነት ስዊዘርላንድ፣ ኣውስትርያ፣ ዓበይቲ ታሪኽ ዘለወን ሃገራት ገለ እየን ኣብ ኤውሮጳ ኣለዋ። ብስፍሓት መሬት እንድሕር ርኢኻ ክልቲአን ተደሚረን ከማን ክንዲ ኤርትራ ኣይኮነን። ካልእ ኣብነታት ክንጠቅስ ንኽእል። ኣብ ኤውሮጳ ሰለስቲአን ሃገራት ቤኔሉክስ ዝበሃል ኣለዋ፣ ቤልጅዩም፣ ላክሰምበርግ፣ ኔዘርላንድ፣ ሆላንድ ማለት እዩ። እዚአን ጥራይ ዘይኮነ ሲ ዴንማርክ ምስአን ደሚርካ ሲ ካብ ኤርትራ ይንእሳ። ኣብ ኣፍሪቃ እንድሕር መፂኻ ከዓኒ 16 ሃገራት ኣፍሪቃ ኣለዋ ካብ ኤርትራ ዝንእሳ። ሕጂ እቲ ንእሽተይ ሃገር እያ፣ ንእሽተይ ሃገር እያ ስኒ ንምንኣስ ንምቁንፃብ ከምዚ፣ ብዙሕ ፍረድ ሃብካያ ንምምሳል። ክትቦ ንምምሳል እምበሪ ብልክዕ ኣይኮነን። እቲ ፋክት ግን እንታይ ይብል? እቲ ጭቡጥ ነገራት እዚ ዝበልናዮ ቦታ፣ ስፍሓት ኣሎ። ምስ ወላዲርካ ከዓኒ ንእሽተይ ሃገር ከም ዘይኮነት ንዑ እንታይ ክትድምረሉ ትኽእል? ገማግም ባሕሪ ኣቀማምጣ ናይ ኤርትራ እንድሕር ርኢናዮ ከዓኒ፣ ቀሊል ቦታ ኣይኮነን ዘለናዮ። ቀይሕ ባሕሪ ሲ ካብ ስዌዝ ካናል ክሳብ ባብ ኤል መንደብ እንድሕር ርኢናዮ ሲ ከባቢ 2500 ኪሎ ሜትር እዩ። ካብዚ በቲ ምዕራባዊ ገማግሙ ጥራይ ስኒ 1350 ኪሎ ሜትር ገማግም ኣለና ንሕና፣ ናይቲ ቀንዲ ገምገም ማለት እዩ። ስለዚ ዳርጋ ካብ ፍርቂ ንላዕሊ ናይቲ ቀይሕ ባሕሪ ሲ ማያዊ ግዝኣት ናይ ኤርትራ እዩ። ናይ ኤርትራ እዩ። ነዚ ከዓኒ ደሴታት ከ ኣለዋና ከም ንፈልጦ 354 ደሴታት። እቲ ኣከባቢ ገማግም ናይዘን ደሴታት እንድሕር ደሚርናዮ ከዓኒ ኩሉ ብድምር ምስ ቀይሕ ባሕሪ ዘለና ርክብ ከም ሃገር 3300 ኪሎ ሜትር ይኸውን። ስለዚ ከምዚ ዓይነት ገማግምን ምስኡ ተተሓሓዚ ጸጋታትን፣ ኣገዳስነትን ደሚርካ ሲ ኤርትራ ስቕ ኢላ ሓንቲ ቁንጣሮ ሃገር፣ ቁንጭል ዝበለት ሃገር ኣብ ቀርኒ ኣፍሪቃ ወይ ኣብ ገማግም ቀይሕ ባሕሪ ከም ዘይኮነት የርእየካ ማለት እዩ። ስለዚ ሲ፣ ቀይሕ ባሕሪ እንድሕር ኢልና ቀይሕ ባሕሪ ከመይ ይመፅኡ? እቲ ቀይሕ ሽም ኣገዳስነቱ ሽም ቀይሕ ባሕሪ እዩ። ስለዚ ኣብ መበገሲ ኢሉ ዝግምገም ኣብ ስነ ፍልጠት እንታይ እዩ? ሰማያዊ ዝሕብሮም ኣልጌ ከምዚ ዓይነት ሰበባ ዋላ ገለ ክትብሎም ትኽእል ኣለዉ። ሕጂ እዚኣቶም ከም ኣታኽልቲ መጠን ኣብ ተወሰነ እዋን ኣብ ዝዕንብብሉ ግዜ ቀይሕ ሕብሪ ስለ ዝላበሱ ነቲ ንሳቶም ዝርከብሉ ከባቢ ቀይሕ ስለ ዘምስልዎ እቲ ቀይሕ ባሕሪ ካብኡ መፂኡ እዩ ዝበሃል። ሕጂ እዚ እቲ ሓደ መግለፂ እዩ። ኣብቲ ታሪክ እንድሕር ኣቲኻ፣ ኤርትራዊ ባሕሪ ዝተባሃለሉ እዋናት እውን ነይሩ። ካልእ ኣስማት እውን ብዕራብ ገለ ዝወሃበሉ ስማት ነይሩ እዩ። ኣብ መወዳእታ እቲ ዓብላሊ ኮይኑ፣ ብቐጻሊ ንጥቀመሉ ዘለና ግን ቀይሕ ባሕሪ እዩ። እስከ ናብ ምጽዋዕ ክንመጽእ፣ ኣቶ ሃብታብ፣ ከም ዝፍለጥ፣ ምጽዋዕ ሓንቲ ካብተን ታሪኻውያን ከተማታትና እያ። ሉል ቀይሕ ባሕሪ እያ። ዝተፈላለየ መግለጺታት ትግለጽ እያ። ካብኡ ግን ካብቲ ዝተነግረ ዘይተነግረ ይበዝሕ ጸጋታት ናይ ምጽዋዕ። እስኪ ካብ ናትካ መርምር፣ ምኽንያቱ ምስቲ ናይ ኣዱሊስ ዝተኣሳሰር ምስ ናይ ካልእ ብዙሕ ሓበሬታ ኣለካ። ንምጽዋዕ ከም ድሕረ ባይታ ማለት ኩሉ ክንገልጾ ይንኽእል እንኸውን፣ ግን ካብ ልጥ ኣቢልና ክንገልጾ ንኽእል እንታይ ኣሎ? እወኒ ጽቡቕ ኣርእስቲ እዩ። ምጽዋዕ፣ ቀሊል ትርጉም የብላን። ኣብቲ ታሪኽ ናይ ዝገማግምና ክግለጽ ከሎ ናይ ገማግምና ብምሉእ እንኳላ ቀይሕ ባሕሪ ግምት እትያ ክመሃቱ እታ ዝነውሐ ዕድመ ዘለዋ ኣብ ታሪኹም ብዙሕ ትጥቀስ ምጽዋዕ እያ፣ ድሕሪ ኣዱሊስ ማለት እዩ። ሕጂ ካልኦት ወደባት ኣለዋ ኣብዚ፣ ቀይሕ ባሕሪ ንፈልጠን፣ ዋላ ብወገን የመን ይኹን ዋላ ብወገን ስዑዲ ዋላ ሱዳን ገለመለ፣ ዋላ ሓደ ካብኣተን ግን ክንዲ ምጽዋዕ ንነዊሕ ታሪኽ ዘለዋ ኣይትረክብን ኢኻ። ሕጂ ንምጽዋዕ ዝያዳ ውሪት ዝገበራ እንታይ እዩ? እቲ ሉል ቀይሕ ባሕሪ ዝብል ስያመ ተዋሃባ። እዚ እቲ ኣዝያ ህብብቲ ዝገበራ ማለት እዩ። ሕጂ በጻሕቲ ካብ ኩሉ ኩርናዓት ናይ ዓለም ንቀይሕ ባሕሪ ክመጹ ከለዉ ሲ እቲ ደስቲኔሽን ወይ እቲ ክበጽሕዎ ዝደልዩ ቦታ፣ ምጽዋዕ እዩ ማለት እዩ። ስለምንታይ ብሕልፊ፣ ቅድሚ እዚ ስዌዝ ካናል ምኽፋቱ ሲ፣ እቲ ብባሕሪ ናብ ኤሮጳ ክትከይድ ስለ ዘይትኽእል እንታይ ዝኸይድ ነይሩ ማለት እዩ? ክሳብ በዓል ምጽዋዕ ይበጽሕ እቲ ንግድታት ወይ መራኽብ ካብ ደቡባዊ ምብራቕ እዚ ኤሽያ፣ እቶም ብሰሜን ዝመፁ ከዓኒ ናይ እግርን ተወሲኽዎ ጀላቡ ፋሕፋሕ ኣቢልካ መሊስካ ኣጋጣጢምካ እዩ ናባና ዝምፃእ ነይሩ። ብዝኾነ እቲ ሉል ቀይሕ ባሕሪ ዝብል ሽም ዓብላሊ ኮይኑ ቀፂሉ ናይ ምፅዋዕ ማለት እዩ። ስለዚ ቅድሚ ምፅዋዕ ግን ምፅዋዕ ሕጂ ብዓይና ቤና ጥብ ኣይኮነን ኢላ ትመፅእ። እንታይ ደኣ ጉዳይ ናይ ዳህላክ ኣሎ። ደሴት ዳህላክ ልክዕ ከምኡ ተራእዩ ነይርወን። ዳህላክ ከም ቀንዲ መናሃርያ ናይዘን ታሽሙ ናይዘን ክንብሎ ፀናሕና ንግዳዊ ርክባት ብባሕሪ ኣብኡ እዩ ዝካየድ ነይሩ። ብዙሕ ምንቅስቃስ ብዙሕ ንጥፈታት ከም ዝነበረ ኣበይኻ ትሪኦ? ኣብ ኩዕታ ኣብ መቃብራት ኣለዉ ቅርስታት ኣብ ዳህላክ። ኣብቶም መቃብራት ከዓኒ ኣብ እምኒ ተወቀሩ ፅሑፋት ኣለዉ። ኣብ ሓንቲ መቃብር ሲ መን ከም ዝሞተ ከላይ ይበሃል ነይሩ፣ ከምዚ ነይሩ ጠባዩ፣ ከምዚ ነይሩ ሞይኡ፣ ብከምዚ ምኽንያት ዓሪፉ፣ ብከምዚ ገለ ኢሎም ኣብቲ እማን ተወቀሩ ኣሎ። ሕጂ እንድሕር ኣንቢብካዮ እንታይ ዓይነት ኣብኡ ልክዕ ከምዚ ናይ ዱባይ ገለ ንብሎ ሕጂ ዘመናዊ መራኻኸቢ ብዓለም ደረጃ ክውን ብዞባ ደረጃ ንግዲ ዝገብር ኣብ ዱባይ ዝራኸብ በዓል ዳህላክ በዓል ምፅዋዕ ከዓኒ ከምኡ ተራእዩ ነይሩ ኣብቲ እዋን። ሕጂ ኣብቲ መቃብራት ናይ በዓል ዳህላክ እንድሕር ርኢኻ እቶም ኣብኡ ተቐቢሮም ዘለዉ ሲ ገሊኦም ካብ ቱኒዝያ፣ ገሊኦም ካብ ቬኔስያ፣ ካብ ስፔን፣ ካብ ኢስት ኤሽያ፣ ካብ ቱርኪ ገለ መለታት ኩሎም ካብ ዝተፈላለየ ዓለም ካብ ጆርጅያ ከይተረፉ ሩስያ ማለት ሕጂ ኣብኡ ዝተቐበሩ ኣለዉ። እዚኦም ሕጂ ብዝተፈላለየ ንጥፈታት ኣብቲ ዳህላክ ዝነበሩ ማለት እዩ። ስለዚ እዚ ብዙሕ ንምርምር እንታይ ከተፅንዕ ከም ትኽእል ተኽእሎታት ትህበካ ማለት እዩ። ምስቲ ካልእ ምስኡ ተታሒዙ ዝረአ ትሕተ ቅርፃት ኣለዉ። ናይ ማይ ጉዳይ ከመይ ይፈትሕዎ ነይሮም ገለ መለ ዝገልፅ። ሕጂ ቀስ እናበለ ሽዑ ብዝተፈላለየ በቲ ዝነበረ ናህሪ ናይ ፖለቲካ ግጭታት ናይቲ ከባቢ ቀስ እናበለ ባፅዕ ታሽሙ እንዳኾነት ከይዳ። ባፅዕ ኣብ መወዳእታ 14 15 ክፍለ ዘመን ኣቢሉ እዩ እቲ ስም ጠቢቕዋ። ሕጂ እቲ ምፅዋዕን ባፅዕን ዝብል ፍልልዩ ኸ እንታይ እዩ? ሕጂ እቲ ኩሉ ኣስማት መበገሲ ኣለዎ እንድዩ። ሕጂ እቲ ባፅዕ ብዙሕ ግዜ ኣብቲ ምርምር እውን ሓንሳብ ባዲዕ ይብልዎ፣ ሓንሳብ ሕጂ ባፅዕ ዝተፈላለየ ሽም ይሕዝ። እታ ምፅዋዕ እውን ምስኣ እንታይ እያ ተበግሳ? መበቆሉ ክልተ ደሴታት እየን ነይረን። እዚ ሕጂ ውሽጢ ባፅዕ ንብሎን ጠዋለትን ደሴታት እየን፣ ኣይራኸባን እየን። ምስቲ ቀንዲ ገማግም እዚ ናይ በዓል ዕዳጋ ገለ ዘለዎ ኣይራኸብን እዩ። ሕጂ እቶም ብባሕሪ ዝመፁ ሰብ ጃላቡ ነጋዶ ካብ ደገ ገለ ኣብቲ ኣንከር ገብሩ ኣብ በዓል ታሽሙ ኣብ በዓል ውሽጢ ባፅዕ በዓል ጠዋለት ሕጂ ምስቲኦም ክራኸቡ እንድሕር ኮይኖም ክፀዋውዑ ኣለዎም። መፂና ኣለና። በዚ ከዓኒ ካብ ውሽጢ ኤርትራ ከዓ ካብ ውሽጢ ሕጂ ዋላ ብኤርትራ ተደይ ፈልጥና ሽዑ ካብ ውሽጢ ሃገር ኣግማል ሒዞም ቃፍላያት ዝተፈላለየ ንግዳዊ ነገራት ሒዞም ይመፁ እሞኒ ሽዑ ብምፅውዋዕ እዮም መፂና ኣለና፣ ዘለና ዘለና ገለ ዝበሃሉ። ሕጂ ምስኡ ተተሓሓዘ እዩ ዝመፅእ እቲ ምፅዋዕ ዝብል ሽም እዩ ዝበሃል። ሕጂ እቲአን ከምቲ ዝበልናዮ እቲ ባፅዕ ቀንዲ መራኸብታት ዝነበረ ዝኾነ ንግዲ ክገብር ዝደሊ ምስዚ ኣፍሪቃ ቀንዲ ማዕፆ ምፅዋዕ ስለ ዝነበረት ኩሉ ንብረቱ ዝሽየጦ ዝልወጥ ገለ መለታት ኣብዚ የምፅኦ ነይሩ ማለት እዩ። ስለዚ ኣብዚ መበል 19 ክፍለ ዘመን ጀርመናውያን፣ ፈረንሳውያን፣ ኣውስትሪያውያን፣ እንግሊዛውያን ኩሉ ኣብዚ ከባቢ እዚ ዘይተንቀሳቐሰ ዘይመፀ ኣይነበረን። በብቲ ናቶም ከዓኒ ይገልፅዎ ነይሮም ኣብኡ መምፅኦም ካብኡ ከዓ መበገሲኦም ማለት እዩ። ስለዚ ባፅዕሲ ጥንታዊት ንግዳዊ ንጥፈታት ትካየደላ ወደብ ከም ዝነበረት ይፍለጥ ማለት እዩ። ልዕሊ ኩሉ ከዓኒ እዚ ድሓር ምስቲ ምምፃእ ናይ ምስልምና ገለ ኣብ ግምት እትያ ከዓ ኣፍሪቃውያን ንሕጃ ክመፁ ከለዉ እታ ቀንዲ ኣፍ ደጊኦም ናብ መካ ንምኻድ ብመገዲ ምፅዋዕ ስለ ዝነበረ ብኡ መጠን ከዓ እቲ ኣገዳስነታ ላዕሊ ነይሩ ማለት እዩ። ፅቡቅ። ካብኡ ምናልባት ሕጂ እቲ ኣገዳሲ ኣርእስቲ ኮይኑ ዝስምዓኒ ሕጂ ክትጠቕሶ ፀኒሕካ ነርካ፣ ምናልባት እተን ክልተ ስጋለት ቀጣን ስለምንታይ ተሰሪሓ ንዝብል ሕጂ መልሲ ክኸውን ይኽእል እዩ። ግን ከመይ ነይሩ እቲ ተበግሶ ናይ ቨነር ሙዚንገር ከም ኣመሓዳሪ ይኹን ከም ቆንስል ይኹን ናይ ፈረንሳ ይኹን ናይ እንግሊዝ ከምኡ እውን ናይ ወኪል ናይ ቱርኪ ብዓብዩ ከዓ ናይ ግብፂ ዝነበረሉ እዋንስ እንታይ እንታይ ነይሩ እቲ ታሪኹ? እወኒ ሕጂ ቨርነር ሙንሲንገር ኣገዳሲ ሰብ እዩ። ከምቲ ዝጠቐስካዮ መበቆሉ ስዊዘርላንዳዊ እዩ። ጀርመን ስዊስ ይበሃል ማለት እዩ። እዚ ሕጂ እቲ ድሕረ ባይትኡ ብዙሕ እዩ፣ ኣብ ዝርዝር ከይኣተና፣ ግን እሱ ትምህርቱ መበቆላዊ ትምህርቱ ኣብ ፊዚክስ ኣብ ኬሚስትሪ ገለ ዘተኮረ ነይሩ። ድሓር ግን ናይ ኦሪየንታሊስት ብዛዕባ ኦሪየንት ብዛዕባ ማእከላይ ምብራቕ ኣፍሪቃ ገለ ዚታት ክመራመር ጀሚሩ፣ ናይ ኤትኖሎጂን ገለን ሓዊስካ ማለት እዩ። ሕጂ ንግብፂ እዩ ዝመፅእ ቅድም ብዛዕባ እዚ ትምህርቱ እዚ ከማዕብል፣ ድሓር ብዛዕባ ምፅዋዕ ይሰምዕ ኣብኡ ኮይኑ። ስለዚ ይመፅእ ንባፅዕ እሞኒ ድሓር ይስሕቦ እቲ ታሽምኡ፣ እቲ ኣብኡ ዝረኣዮ ከባቢ ዓይነት ህዝቢ፣ እቲ ኣብኡ ዘሎ ውዕውዕ ዝኾነ ንግዳዊ ርክባት ናይ ብዙሓት ዓለም ገለመለ። ኣብዚ ሕጂ እቲ ቀስ እንዳበለ እቲ ሓሳቡ ኣብዚ ናይ ምንባር ይኸውን ማለት እዩ። እዚ ምፅዋዕ ንብሎ ማለት እዩ። ሕጂ ንነዊሕ ብድምር ብነዊሕ ከባቢ 25 ዓመት እዩ ዝቕመጥ ብዝተፈላለየ ታሽሙ ሙያታት ማለት እዩ። ክሳብ ኤርትራዊት እዩ ተመርዕዩ ጓል ቢለን። ኣንፎርቹኔትሊ ኣይወለደን፣ ግን ነዊሕ ተቐሚጡ ከባቢ ኸረን ብዙሕ መፅናዕትታት ኣካይዱሉ እዩ። ሕጂ ኣብ መወዳእታ እቲ ባፅዕ ከም መንበሪኡ ምስ ወሰነ እቲ ምምሕዳራዊ ስራሓት ሓላፍነታት ዝተፈላለየ ከም ጠቕሶ ፀናሕካ ዕማማት ክሽፍን ምስ ጀመረ፣ ሕጂ እዛ ናይ ኣብ መንጎ ጥዋለትን ውሽጢ ባፅዕን ዝነበረት ናይ ባሕሪ መሰናኽል ንዓኣ ብምንታይ ይሰግራ? እታ ባብ ዓሸራን እታ ስጋለት ቀጣንን ከም ዝራኸባ ይገብር ማለት እዩ። ሕጂ ኣብኡ ህዝቢ ተዋፊሩ እዩ። እምኒ እናጓረትካ ካብቲ ከባቢ ካብቶም ኮራሪፍ ንብሎም ኣብቲ ከባቢ ብብዝሒ ዝርከቡ ገማግም እንዳሰበርካ ከም ዝራኸባ ገይርወን ማለት እዩ። ስለዚ እታ ቀንዲ ዕላማ ዝነበረት እንታይ እዩ? ብሓፈሽኡ ህዝቢ ነንሕድሕዱ ንክራኸብ ኮይኑ ልዕሊ ኩሉ ከዓኒ ጉዳይ ማይ ነይሩ። እተን ኣብቲ ደሴታት ዝነብሩ ነበሩ ህዝቢ ሲ ናይ ማይ ቀረብ ፀገማት ስለ ዝነበሮም ማይ ከመይ ክረኽቡ ከም ዝኽእሉ። ስለዚ እቲ መገድታት ምስ ተሰርሐ ማለት እዘን ድልድላት ምስ ተሰርሓ እቲ ናይ ማይ ፀገም ዝነበረ ኹን ዋላ እቲ ናይ ንግዳዊ ካብ ናብ ዝኸይድ ዝነበረ ክሳለጥ ክኢሉ ማለት እዩ። ስለዚ እዚ ቨርነር ሙንሲንገር ኣብኡ ተፃወቶ ተራ ቀሊል ኣይኮነን። እሱ ጥራይ ዘይኮነ ከዓኒ ኣብ 1870 እዛ ሕጂ ብግቢ ንፈልጣ ድሓር ደርጊ ብኸፊል ደዕንዎ ህንፃ ከይተረፈ ሽዑኡ ተሰርሐ እዩ። ኣብቲ እዋንቲ ዝሰርሑ ሕጂ እዚ ኣበርክቶ ዝነበሮ ሰብ እዩ። ስለዚ ምስኡ ተተሓሓዘ ዓብዪ ተራ ዝነበሮ ሰብ እዩ። ሕጂ እዚ ሓንሳብ ምስ መፀ ከዓ ኣይተመልሰን ማለት ኣይኮነን። ንኤሮጳ መፅእ ነይሩ እዩ። መፅሓፍቲ ክስንድ፣ መግለፅታት ክህብ፣ ነቲ ርክባት ክደልድል ስኒ ዋላ ንኤሮጳ እውን ድመላለስ ዝነበረ ኣገዳሲ ሰብ እዩ። ቋንቋታት ብዙሕ እዩ ዝመልኽ ነይሩ። ሓደ ካብኡ ከማን በዓል ቢለን ትግረ ብፅቡቕ እዩ ድመልኮ ከም ዝነበረ ኣብ ታሪክ ይንገር ማለት እዩ። ሕጂ እቲ ኣብቲ ግዜ እቲ ሕጂ እንታይ እዩ እዚ ከባቢ 1860 ከባቢ ክሳብ ክንደይ ኣገዳስነት ከም ዝነበራ ባፅዕ ዘርእየካ እንታይ እዩ? ሰለስተ ቤት ፅሕፈት ቆንስላት ነይሩ ኣብ ምፅዋዕ። ናይ እንግሊዝ ነይሩ፣ ናይ ፈረንሳ ነይሩ፣ ናይ ኣውስትርያ ከዓ ነይሩ። ሕጂ እቲ ናይ ኣውስትርያ ድሓር ኢና ሕጂ ብዙሕ ንፈልጦ ዘለና። ስለምንታይ? ሓንቲ ነገር ኣላ ንፈልጣ ናይ ኣውስትርያ። ማርያ ቴሬዛ ዝበሃል ባጤራ ዑደት ትገብር ነይሩ። እዚ ማርያ ቴሬዛ ሕጂ ከም ሜታል እንድሕር ርኢኻዮ ብሩር እዩ። ሕጂ እቲ ኣገልግሎት ምስ ወደአ እንታይ እዩ ኮይኑ? መብዛሕትኡ እቲ ብሩር ተኣኪቡ ኣምኪኾም ናይ ጸላጽል ናይ ቤተ ክርስቲያን ገለመለ ከምኡታት ንተፈላለየ ካልእ በቲ ብሩር ክስራሕ ዝኽእል ነገራት ናይ ሽልማት፣ እዚ ኣልባ ገለ ዝበሃል እዚ ናይ በናጅር ገለ ተሰሪሑ። ኦሪጂናል ግን መበቆሉ ግን ገንዘብ ወይ ባጤራ ናይ ኣውስትርያ እዩ ነይሩ። ሕጂ እዚኣ ሕጂ ከም ታሪኽ ንፈልጣ ምሽ? ብኸመይ እዩ መፂኡ ግን እዚ ማርያ ተሬዛ ኣባና ኣብ ከባቢና እውን ንቀሳቐስ ነይሩ። ብፍላይ ግን ዘገድሰና ሕጂ ኣባና እዩ። ማርያ ተሬዛ ኣብዚ ንቀሳቐስ ዝነበረ ኣውስትርያ እውን ኣብዚ ግዝኣት ክትገብር ትንቀሳቐስ ነይራ እያ። እዚ ድሓር ኣብ ምርምር መፂኡ ማለት እዩ። ክሳብ መዓስ ከም ዝጀመረት፣ ክንደይ ሰባት ከም ዝሰደደት፣ እቶም ሰባት ኣስማቶም፣ እዚ ኩሉ እዚ ኣብ ታሪኻዊ ምርምራት ረኺብና። ስለ ዝኾነ ኣብቲ ሙንሲንጋ ናይ ኣመሓዳሪ ዝነበረሉ ሲ ክሳብ ሰለስተ ቆንስላት ነይሮም እዮም ኣብ ባፅዕ ማለት እዩ። ባፅዕ። ወን። ፅቡቅ። ካልእ ምናልባት ሕጂ እዚ ገማግም ባሕሪ ወ። ምስ ፍልሰት ወዲ ሰብ ወ። እንታይ ምትእስሳር ነይርዎ? ሓደ ልዕሊ ኩሉ፣ ዘገድስ ኣብ ዝተፈላለየ ፅሑፋት ዝርከብ ከ እንታይ እዩ? ከባቢ ባፅዕ ዝነበሩ ህዝቢ ካብቶም ቀዳሞት ተመገብቲ ዓሳ ተባሂሉ እዩ ታሪክ ዝነግር። እዚ ኸ ክሳብ ክንደይ ተኣማንነት ኣለዎ? ኦኬ። ፅቡቅ ትሕቶ። ቅድሚ ናብ ምምላሰይ ምናልባሽ ኣብታ ናይ ሙንሲንጋ ክምለሰካ፣ ኣብ 1873 ሲ ኣብ ኣውስትርያ ሓደ ኣህጉራዊ ምርኢት ኣዳልዩ ነይሩ። እቲ ንግስነት ናይ ኣውስትርያን ሃንጋሪ ዝበሃል፣ ኣብ ቪያና ማለት እዩ፣ ከተማኦም ኣህጉራዊ ምርኢት ቀሪቡ ነይሩ። ሕጂ ሙንሲንጋ እንታይ ይገብር? ሽዑኡ ኣብ ትሕቲ ናይ ግብፂ ምሕደራ ኮይኑ ንባፅዕ መሓድር ስለ ዝነበረ፣ እንታይ ፅሒፍሎም ንዓቶም ኣብኡ ክንሳተፍ ካብ ዝተፈላለዩ ብሄራት ናይ ኤርትራ ሒዝና ስኒ ኣብኡ ናይ ምስታፍ ሕቶ ኣቕሪቡሎም። ሕጂ ንሳቶም ተፈቒዶምሉ። ሕጂ ከም ዝበሃል ካብ ዝተፈላለያ ብሄራት፣ ሰባት መዚዙ ከምዚ ጉጅለ ባህሊ በሎ ዋላ ገለ ወሲዱ ካብ ባፅዕ ኣብቲ ናይ ኣውስትርያ ዝነበረ ኣህጉራዊ ምርኢት ኣብኡ ኣሳቲፉም ከም ዝመለሶም ይንገር እዩ። ሕጂ እቲ ሽዑኡ ተሰርሐ ህንፃ ኣብ ቪያና ከም ታሪኻዊ ህንፃ ክሳብ ሕጂ ብፅቡቅ እዩ ዝዕቀብ። ኦኬ። ስለዚ ኣብኡ ኣሳቲፉ፣ እቲ ከባቢ ባፅዕን እዚ ሕጂ ንብሎ ኤርትራን ዝገለስኒ ከመይ ይመስል እቲ ህዝቢ መናባብርኡ ተሓሳስብኡ ኩሉ፣ ተገሊፁ ተመሊሱ ማለት እዩ። ስለዚ እዚ እውን ኣብቲ ናቱ ታሪክ ዝኣቱ እዩ ማለት እዩ። ስለዚ ቀሊል ሰብ ኣይነበረን ኣብቲ ኣበርክትኡ ናይዚ ምዕባለ ናይዚ ከባቢ ማለት እዩ። ሕጂ ብቲ ናይ ሕቶኻ ንምምፃእ፣ እቲ ወዲ ሰብ ዝበዝሕ እቲ ዝነውሐ ዕድመ ዘለዎ እሞ ናይ ወዲ ሰብ የዕፅምቲ እዩ ኢልና ንግምግሞ ኣብ ስነ ፍልጠት እዚ ከባቢና እዚ ስንጭሮ ናይ ምብራቃዊ ኣፍሪቃ ዝበሃል ስንጭሮ ኣብኡ እቲ ዝነውሐ ዕድመ ዘሎ። ሕጂ ቀስ እናበለ፣ ቀስ እናበለ ናብቲ ገማግም እዩ ዝመፅእ ኣብቲ ፍልሰቱ። ሕጂ ኣብ ገማግም ክሰግሮ ኣለዎ። እንድሕር ንዓለም እንድሕር ክመልኦ ኮይኑ ወዲ ሰብ፣ እቲ ዘርኢ ወዲ ሰብ ማለት እዩ፣ ባሕሪ ክሰግር ክኽእል ኣለዎ። ስለዚ ኣብዚ ገማግም ናህና ምስ መፀ ክልተ ምርጫ እዩ ነይርዎ። ወይ ብሲናይ ገይሩ ክሰግሮ ኣለዎ፣ ብመሬት መሬት ማለት እዩ። ሲናይ ግን ኣየዋፅእን እዩ። ስለምንታይ? ሲናይ ምስ ሰገርካ ነጌፍ ደዘርት ዝበሃል ኣሎ፣ ምድረ በዳ እዩ። ብፀገም ገለ ክሰግሮ ትኽእል ኢኻ፣ ግን ብቐሊሉ ኣይስገርን እዩ፣ ምድረ በዳ ስለ ዝኾነ። እታ እንኮ ሕጂ መሳገሪት ዝነበረት ባብ ኤል መንደብ እያ። ብሕልፊ ኣብዚ ኣይስ ገለ መለ ዝበርትዓሉ ወቕቲ ናይ ታሪክ ናይ መሬት እቲ መፃብቦ ስለ ዝፀብብ ብገለ ጉንዲ ጌርካ ብገለ ጌርካ ክትሰግሮ ቀሊል እዩ። ብኸምኡ ከዓ ናብ ሙሉእ ዓለም ተዘርጊሑ ዝብል መፅናዕትታት ዘሎ። ሕጂ ክሳብ ክንደይ እዚ ናህና ገማግም ኣገዳሲ ከም ዝነበረ፣ ብዙሕ ኣብነታት ኣብዚ ናህና ገማግም ይርከብ ኣሎ። ሕጂ፣ ናይ ቡያ እግረ መገድና ክንጠቕሶ ኢና። 1,000,000 ዓመት ዝገበረ ሽከና ናይ ርእሲ ተረኺቡ እዞም ናህና ቤተ መዘክር ዘካይድዎ ዘሎ መፅናዕትታት እዩ። 100 ካብ 100 ናይ ወዲ ሰብ ሽክና እዩ ተረኺቡ። ኣብዚ ናይ ቡያ ግን 100 ካብ 100 ናይ ወዲ ሰብ ጓል እያ። DNA ቴስት ገይሮምላ ጓል 26 ዓመት፣ ኩሉ ሙሉ፣ ተመርሚሩ ማለት እዩ። ሕጂ እዚ ኮይኑ እንድሕር ናብ ዝቐረባ ግዜ እንድሕር መፂኻ፣ ከዓኒ ካልእ ሕቶታት ክምለስ ይኽእል ኣሎ። ሕጂ ብኤርትራ እንታይ እዩ ወዲ ሰብ ሲ ቀደም ንፈልጦ ማእሪሩ፣ እንስሳ ዝገዳም ሃዲኑ እዩ ዝነብር ነይሩ ገለ እዩ ዝበሃል። ሕጂ እቲ ካልእ ሕቶ ዝመጽእ እንታይ እዩ? መዓዝ ደኣ ዓሳታትን ፍርያት ናይ ባሕሪ ክምገብ ጀሚሩ ንዝብል ከኣኒ መልሲ ሕጂ ኣብ ገማግም ናይ ኤርትራ መጽእ ኣሎ። ሕጂ ሓንቲ ካብኡ ኣብነታት እዚኣ ዓብዱር ትበሃል፣ ጥቓ ኣዱሊስ ዘሎ ሓደ ኮራል ሪፍ እዩ። ኮራል ሪፍ ብእንስሳታት ባሕሪ፣ እዚ ኣትክልቲ ባሕሪ ብሓንሳብ ኮይኖም ዝፈጥሮ ኮራል ሪፍ። ኮራል ሪፍ ሕጂ ኖርማሊ ትሕቲ ባሕሪ እዩ ዝፍጠር። እቲ ባሕሪ ሕጂ ሓንሳብ ክበዝሕ ይኽእል፣ ሓንሳብ ክንክ ይኽእል። ስለዚ ብኸምኡ ተፈጥረ ኮራል ሪፍ ኣብ ዓብዱር ተረኺቡ። ሕጂ ኣብቲ ኮራል ሪፍ ከውሒ እዩ፣ ኣረነ፣ ኣዕጽምቲ ናይ ዓሳታት፣ ኣዕጽምቲ ናይ ካልኦት እንስሳታት ገለ መለ ተረኺቡ። ሕጂ ምስኡ ከኣኒ ብኣእማን ተሰርሐ ከኣኒ መሳርሕታት፣ መጨንድሒ፣ መጥብሒ፣ ከም ፋስ ዝጥቀሙሉ ገለ መለ ስኒ ምስኡ ከኣ ተላጊቡ ጸኒሑ። ሕጂ እዚ ብክልተ ነገር ዘገድሰካ ማለት እዩ። ሓደ እንታይ ኣምጽኦ እቲ ኣዕጽምቲ ናይ ዓሳን እቲ መሳርሕታት እምንን። ስለዚ እንታይ እዩ እቲ ትርጉሙ? ወዲ ሰብ ኣብ ተወሰነ እዋን ክሳብ ባሕሪ ኣትዩ ጠሊቑ ሓምቢሱ ዓሳታት ገፊፉ ኣረነ ኣውጺኡ ገለ ኣውጺኡ ጨንዲሑ ጠቢሑ ይምገብ ከም ዝጀመረ የርእየካ ማለት እዩ። በቲ ካልኣይ ትርጉሙ ከኣኒ እንድሕር ዓሳታት ናይ ባሕሪ፣ ፍርያት ናይ ባሕሪ በሊዑ ሓደ ሰብ ፕሮቲን፣ ኦሜጋ 3 ዝበሃል ፕሮቲን ይምገብ ኣሎ ማለት እዩ። ከም ንፈልጦ ከዓ ሕጂ ዝኾነ ክርኢ ክእል እዩ። ኦሜጋ 3 ፕሮቲን ወይ ብዘይቲ ዓሳ ኢልና ንፅውዖ፣ እቲ ኣዝዩ ኣገዳሲ ባእታ እዩ ንምዕባለ ሓንጎል ወዲ ሰብ። ብጣዕሚ በሊሕ እዩ ዝኸውን፣ ብዛዕባ ብዙሕ ኣፍልጦን ብዙሕ ጥበበኛን እዩ ዝኸውን። ሕጂ ከምኡ ስለ ዝኾነ ዋላ ኣብዚ ሕጂ ሓንቲ ጓል ኣንስተይቲ ሓንቲ ኣደ እንድሕር ጠኒሳሲ ሓኻይም ከማን እዝዙ እዮም። ዘይቲ ዓሳ ክትወስድ ኣለዋ ገለ ዝብል። ስለምንታይ? ነቲ ዕሸል ሓንጎሉ ንኸማዕብል ኣገዳሲ ስለ ዝኾነ። ስለዚ እዚ ናይ ዓብዱር ዝነበረ ርኽበት ኣዝዩ ኣዝዩ ኣገዳሲ ትርጉም ነይርዎ። እቲ ሰብ ኣብ ምንታይ ደረጃ በፂሑ ከም ዝነበረ። ሕጂ እቲ ዝበልካዮ፣ ንሕና ዓሳ ተመገብቲ ህዝቢ ገለ ኢሎም ነዚ ከባቢና ክፅውዖ ከለዉ ሲ እዝን ወዲ ከምዝን እዩ ኣምፂእዎ ማለት እዩ። ሕጂ ምስኣ ኣገዳሲ ኣብቲ ናይ ስነ ምድሪ ንገብሮ ምርምር ማለት እዩ። እቲኦም ስቶን ቱል ዝበሃሉ ወይ እቶም ብኣእማን ተሰሪሑ ክንዕቅኖም ንኽእል ኢና። ካርቦን 14 ዝበሃል ናይ ዕድመ መለክዒ ኣለና። ሓደ መሳርሒ፣ ሓደ ጥበብ። ሕጂ በቲ ካርቦን 14 ጌርካ ነቶም ኣኻውሕ ምስ ተመርመሩ ክንደይ ኮይኑ ዕድሚኦም? ማለት ኣብ ኣበየናይ ዓመት ከም ተሰርሑ ከም ከውሒ፣ ከም መሳርሒ 130,000 ዓመት ኮይኑ ተረኺቡ። ስለዚ እንታይ እዩ እቲ ዘራርባ? ቅድሚ 130,000 ዓመት ኣብዚ ገማግምና ዝነበረ ህዝቢ ዓሳታት ክምገብ ጀሚሩ። ካብ ሽዑ ግዜ ሕጂ ስኻ ኦሜጋ 3 ፕሮቲን ወስድ ነይሩ እቲ ከባቢ እንድሕር ኢልካሲ እንታይ ተራ ነይርዎ እዚ ኣብ ምዕባለ ናይቲ ሓንጎል ናይቲ ወዲ ሰብ ማለት እዩ። ሕጂ እዚ እቲ ኦሜጋ 3 ፕሮቲን ዝበሃል ምናልባት እቶም ናይ ኒውትሪሽን ክኢላታት ክዛረቡ ክእሉ እዮም። ካብ ዓሳታት ጥራይ ዘይኮንካሲ ካብ ጥረ ነገራት ከማን ክትረክብ ትኽእል ኢኻ። ንኣብነት ንሂው፣ ጉንጣጢዕ፣ ዓደስ ኩሎም እዚኣቶም ብሕልፊ እንጣጢዕን ዓደስን ገለን ስኒ ኦሜጋ 3 ፕሮቲን ኣለዎም። ወዲ ሰብ ክምገቦም ከዓ ኣብዚ ከባቢና እዩ ጀሚሩ። እዚ ሕጂ እቲ ምርምር ይወፅእ ኣሎ። ስለዚ እዚ ናህና ህዝብን ከባብን ሲ ብከምዚ ዓይነት ድሕረ ባይታ ኣለዎ። ሕጂ እዚ ኩሉ እዚ ደማሚርካ፣ እቲ ክትሪኦ ከለኻ እቲ ንደገ ምኻድ ካብዚ ኣፍሪቃ ወፂኻ ባሕሪ ሰጊርካ ንዓለም ክትዝርጋሕ ምኻድ ስኒ ኣብኡ ዓብዪ ተራ ኣለና ንሕና ማለት እዩ። ሕራይ፣ ምናልባት እቲ ርእስቲ ገፊሕ እዩ፣ እቲ ዘለዓልናዮ ዛዕባ እውን ዕሙቕ ዝበለ እዩ። ግን ከይተንከፍናዮ ከይንሓልፍ ምእንቲ ኤርትራ ከም ምድረ ፑንት እያ ትፍለጥ። እዚ ናይ ሕጂ ኤርትራ ከመይ ዝኣመሰለ ድሕረ ባይታ ኣለዎ? እስከ ቁሩብ ተናኺፍናዮ ክንሓልፍ፣ ምኽንያቱ ምስ ዘለና ሕፅረት ግዜ እምበር እቲ ርእስቲ ግፍሕ ዝበለ እዩ። እወ፣ ሕጂ እዚኣ ፅብቕቲ ሕቶ እያ። እታ ምድረ ፑንት ትበሃል። ምድረ ፑንት ቀዳማይ ነገር በቲ ኣተራጉማ ኣብቲ ታሪክ እውን እግዚኣብሔር ዝባረኾ መሬት ከም ማለት እዩ። ሕጂ እቶም ፈርዖናት ናይ ግብፂ ነዚ ክደፍእሉ ከለዉ ስለምንታይ እዮም ኢሎሞ? ምክንያቱ ኣብ ሓደ እንዳ ፈርዖን ክህልው ዘለዎም ነገራት ኣለዉ። ወርቂ፣ ዝበ፣ ስኒ ሓርማዝ፣ ዕጣን፣ ገለገለ ዝኣመሰሉ ንብረታት ኩሉ ኣሎ። እዚኣቶም ሕጂ ካበይ ዝረኽብዎም ነይሮም እቶም ፈርዖናት? ካብቲ ምድረ ፑንት ኢሎም ዝፅውዕዎ። ሕጂ ብቲ ኣገላልፅኦም ልክዕ እቲ ቦታ ኣይገለፅዎን። ደቡባዊ ወገን ናይ ቀይሕ ባሕሪ ኢሎም እዮም ዝዛረቡ። ሕጂ እዚ የመን ንሕና ኢና ፑንት ትብሉ፣ ሱዳን ገለ ትብል፣ ክሳብ ሞዛምቢክ ከይተረፈ። እዚ ኩሉ እዚ ሕጂ የሻሙ ነይሩ፣ ነናቱ ዘረባታት መግለፂ ምፅእ። እዚ ድሓር ዝመፀ ኩዕታ፣ እዚ ድሓር ዝመፀ ምርምር ግን ኣነፂርዎ እዩ። ሕጂ 100 ካብ 100 እዛ ሕጂ ከም ኤርትራ ንፈልጣ እታ ምድረ ፑንት እሳ እያ። ምክንያቱ ኩለን እዚአን ጥረ ነገራት ኣብ ዘለዋ፣ እቲ ኦብሲድያን ዝበሃል ሕጂ ካብ 7000 ቅድመ ልደተ ክርስቶስ ጀሚሩ ንደገ ዝኸይድ ነበረ፣ ካባና እዩ ዝኸይድ ነይሩ። እዚ ጸሊም ጥርሙስ ማለት እዩ፣ ናይ እሳተ ጎመራ ዝፈጠሮ። ፈርዖናት ኩሎም ሓንሳብ ኣብ ስልጣን ኣብ ዝመፅሉ ንታሽሙ ይሰዱ። ጀላቦኦም ናብ ፑንት ሰዲዶም የምፅኡ። ኩሉ ዝበልኳ ንብረታት የምፅኡ ነይሮም። ሕጂ ሓንቲ ካብቲ ናይ መወዳእታ ፈርዖን ናታ ጀላቡ ዝሰደደት እታ ጓል ኣንስተይቲ ፈርዖን ዝነበረት ሃቸፕሱት ትበሃል እያ። እሳ 1473 ክሳብ 1458 ቅድሚ ልደተ ክርስቶስ ዝነበረት እያ ኣብ ስልጣን። እሳ ናይ መወዳእታ ፈርዖን ኮይና ጀላባኣ ናብ ታሽሙ ሰዲዳ ኣብ ፑንት ዝወሰደቶ። ደሓር ኣብ ኩዕታ ሕጂ ኩሉ ኣብቲ ናታ መቃብር ምስ ተረኸበ፣ ደሓር ኣብ ዝሓለፈ 10 20 ዓመት እቲ ኣብኡ ተሳኢሉ ዘሎ ዓይነት ዕጣን፣ ኣዋዱ ናይቶም ምድረ ፑንት ዝቕመጡ ዝነበሩ፣ ወርቂ ዝኣርይሉ ዝነበሩ ቦታ፣ ዝርዝር ብዛዕባ እቲ ምሕደራ ዝነበረ፣ እዚ ኩሉ እዚታት ኣብኡ ተጻሒፉ። ሕጂ ምስ ዝናህና ዝኸይድ ዘሎ ኩዕታ ናይ በዓል ኣዱሊስ ብዙሕ ክኸሰትልና እዩ ማለት እዩ፣ ብዙሕ ከብርሃልና እዩ ማለት እዩ፣ ክሳብ ክንደይ ልክዕ ከም ዝኾነ። ስለዚ ፑንት ክበሃል ከሎ ሕጂ እቲ ርእስቲ 100 ካብ 100 ተረጋገጸሉ ብናይ DNA እዩ። ሕጂ ገለ ኣብነታት ንሕና እውን ዕጣን ኣለና እንዲ፣ ንሕና እውን ከምዚ ኣለና ይብላ እየን እተን ካልኦት ሃገራት። ሕጂ ኣብቲ ደቂቕ እንድሕር ኣቲኻ፣ እወ፣ እዚኣ ክመስል ትኽእል፣ እዚኣ ከምዚ ክትመስል ትኽእል ይብል ነይሩ። ደሓር እንታይ መፅያ? እዛ ናይ DNA ቴስት። ኣህባይ ዓቢ ተራ ነይሮም ኣብቶም እንዳ ፈርዖናት። ሕጂ ሓደ ኣሜሪካዊ ተመራማሪ እንታይ ናይ DNA እንታይ ገይሩ? እንግሊዝ ከም ታሽምኡ ከም መግዛእታዊ ሓይሊ ካብ ግብፂ ዝወሰዶም ናብ ማሚ ማለት እዞም ዝነቐፁ ኣህባይ ንዓዲ እንግሊዝ ዝኸዱ ነይሮም። ካብኣቶም ፀጉሪ ወሲዱ ምስዞም ሕጂ ዘለዉ ኣህባይ ኣባና ኣብ ኢትዮጵያ፣ ኣብ የመን፣ ኣብ ሱዳን፣ ኣብ ግብፂ ዘለዉ ኣህባይ ናቶም ከዓ ፀጉሪ ወሲዱ እቲ DNA ቴስት ምስ ገበረ ምስቲ ናይ ኤርትራ DNA 100 ካብ 100 ተሰማሚዑ። ስለዚ DNA ብጣዕሚ ስለ ዝፅሎ እቲ ፀጉሪ ከዓ ብዛዕባ ክፍጠር ከሎ ሓደ ፀጉሪ ሲ ናይቲ ሕጂ ዘሎ ክሊማ ኣዝዩ ስለ ዝገብሮ ስለ ዝፀልዎ ኣይቅየርን እዩ። ሕጂ እቶም DNA ፀጉሪ ናይቶም ኣህባይ ሽዑ ካባና ዝኸዱን ኣብቶም እንዳ ፈርዖናት ብኡ ገይሩ ከዓ ናብ ዓዲ እንግሊዝ ዝኸደን ምስዞም ሕጂ ዘሎ ኣህባይ ናህና እቲ ኦክሲጅን ዓይነት ገለምታት ሕጂ ሽዑ ንሓደ ስለ ዝኾነ 100 ካብ 100 እምበኣር እዛ ናይ ሕጂ ኤርትራ ፑንቱ እሳ እያ ይብል ማለት እዩ። እሞ ኣቶ ሃብተኣብ ምናልባት ከምዚ ክጠቕሶ ዝጸናሕኩ ዕሙቕ ዝበለ እዩ፣ ግን ከኣ መወዳእታ ከትርፎ ዘይደሊ ሕቶ ኣሎ። ንኣብነት ኣብ ዝተፈላለየ ዓውደ ዘተ፣ ከምኡ ሲምፖዚየምን ገለን ተቕርብ ኢኻ። ስለምንታይ ብመልክዕ መጽሓፍ ከም ዝኣመሰለ ካልእን ዝርዝራት ዘለዎ ደየዳለኻ? ብሕጂ ከ እንታይ ተዳሉ ኢኻ? እቲኣ ታሽሙ ድኽመታት እያ ክብለካ ዝኽእል። ስለምንታይ፣ ብዙሕ ክፍለጥ ክንሱሲ ኮፍ ኢልካ ተዳሊኻሉ ክትሰርሓሉ ገለ መለታት እቲ ማቴርያል እኹል ኣሎ። ጥራይ እቲ ተበግሶ ደይምሳዲ ግን ተበግሶታት መደባት ሰፊሕ መደባት ኣሎ። ዓቕምን ጥዕናን ጥራይ ይሃሉ ብዙሕ ክንዛረብ ንኽእል ኢና። እቲ ኩዕታ ከዓኒ ሕጂ ይጅምር ዘሎ። ሕጂ ካብቲ ሰፊሕ ዘሎ ተኽእሎታት ቁንጣሮ ጥራይ ኢና በጊስና ዘለና። እዚ ኩዕታ ሕጂ ብታሽሙ ብሃገራዊ ቤተ መዘክር ዝኸይድ ዘሎ ኣዱሊስ ዝኸስቶ ብዙሕ ነገራት ክህልወና እዩ። ብዝኾነ፣ ከምኡ መደባት ሰፊሕ ኣለና። ኣነ፣ እዚ ምስ ናይ ኣስመራ ሄሪቴጅ ፕሮጀክት ኣብዚ ናይ እውን ዓቢ ተራ ኣሎ። ኣብኡ እውን ዓቢ ዓውዲ ፍልጠት ኣለና። እሱ እውን ኣብ ግምት ዳእቱ ሕጂ ብዙሕ ሓሳባት ኣሎ። ኢንሻላህ ጥራይ ክትብል ትኽእል። እቲ ተበግሶታት ግን ክውሰድ እዩ። ጽቡቕ። እሞ ኣዝየ የመስግነካ ስለቲ ምቕሉልን ሰፊሕን ሓበሬታኻ። ካልእ ግዜ ብኻልእ ኣርእስቲ ክንራኸብ ከኣ ተስፋ ገብር። ንሎሚ ግን የቐንየልና። የቐንየለይ ተስፋ ኣለም። ቃላቱ እንድሕሪ ሕጂ እውን ብዙሕ ከምኡታት ታሽሙ ክንገብር መግለጽታት ነውጽእ። ኦኬ። ዝኸበርኩም ተኸታተልትና፣ ምስ ክኢላ ስነ ምድሪ ኣቶ ሃብተኣብ ጽገ ዘካየድናዮ ዕላል በዚ ክንዛዝም ኢና። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።